ጥንቲ ዘይብሉ ዝመሳሰሎ ዘይብሉ ጥንቲ ዝነበረ ሕጂ ዘሎ ንዘለዓለም ዝነብር ናይ እስራኤል ቅዱስ እሱ ሃሌሉያ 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 ስም እግዚአብሔር ብሩኽ ይኹን ሃሌሉያ ክንደይ ዓብ ዝኾነ ኣምላኽ ዘለና ኣሕዋተይ ክንደይ ዘገርም ኣምላኽ ዘለና ኣሕዋተይ ሰማይን ምድርን ዝፈጠረ ምድሪ ኩሉ ዝእዘዞ ንፋስ ኩሉ ዝእዘዞ ባሕሪ ኩሉ ዝእዘዞ ንሱ ጎይታይ ሃሌሉያ ሃሌሉያ ክንደይ ዓቢኻ ንቢትካ ዘይምርመር ዘይበፃ እቤትካ ዘይምርመር يلا
መሰታ የውየዘንቱ አለው ፍጥረትካ በይንኻ ምዃንካ ከምዘይብልካ መሰታ በይንኻ ምዃንካ ከምዘይብልካ መሰታ የውየዘንቱ አለው ፍጥረትካ እፎይ ምዃንካ ሰማይ ምድሪ ይፈልጋ ይህብካ ፍሉይ ምዃንካ Hallelujah, my ኩሉ ፍጥረት ብዘለዎ ቋንቋ ከማኻስልን የለን ብለካ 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 ብዘለዎ ቋንቋ ከማኻስልን የለን ብለካ ኩሉ ፍጥረት ብዘለዎ ቋንቋ ከማኻስልን የለን ብለካ ምዃንካ ጸልማ የስኣኻ ፍሉይ ምዃንካ ጸልማ የስኣኻ ዓቢኻ ዘይምልመድ ናትካ መገዲ ዓቢኻ ዘይምርመድ ናትካ ኩድራ ዓቢኻ በይንኻ ብዓልስና ዘይምርመድ ናትካ መገዲ ዓቢኻ ብሓቂ ወብሓቂ ዓቢኻ ዘይምርመድ ናትካ ኩድራ በይንኻ ብዓልስና ዘይምርመድ
ጽናትካ መገዲ ብሓቂ ወብሓቂ ዓቢኻ ዘይምርመር ጽናትካ ጎደና ዓቢኻ በይንኻ በዓል ዝና ኩሉ ፍጥረት ብዘለዎ ቋንቋ ከማሓስልን ከማሓስልን የለንም ለካ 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 ያለ የነበርክ
ምሕረቱ ረድኤት ጠጠዊልና ኣለና አሜን ኣብዚ ጽቡቕ ዘይስማዓሉ ዘመን ኣብዚ ብሰላም ወፂኻ ብሰላም ዘይእተወሉ ዘመን ብሓለዋ ኣምላኽ ብረድኤት ኣምላኽ ኣፍተን ብሩኻት የዳው ኣፍተን ሕያዋት የዳው ካብቲ ንሪኦ ዘይንሪኦ ካብቲ ንፈልጦ ዘይንፈልጦ ካብቲ ነስተውዕሎ ዘይነስተውዕሎ ንሓለወ እናረድአ ንዓመታት ዝተሰከመና እግዚኣብሔር ንዓመታት ጠጠው ዘበለና ኣምላኽ ክብሪ ኩሉ ንዑ ይኹኖ ሃሌሉያ ኢየሱስ ክርስቶስ ጎይታይ ደጊምና ድማ ኸነምልኾ ኢና እግዚአብሔር ይባረኽ ሃሌሉያ ከም ቃሉ ዝኾነ እግዚአብሔር ስሙ ይባረኽ ክንባርኾ ኢና እስከ ነዚ ጎይታ እዚ ብዕልልታን ብጣቂዕትና ንጎይታ ክነኽብሮ ኢና ሃሌሉያ ኢየሱስ ክርስቶስ ጎይታይ ሃሌሉያ እስከ ዕልልታን ጣቂዕትና ነዚ ጎይታ እዚ ሃሌሉያ ሃሌሉያ እስከ ሽብሸባ ነዚ ጎይታ እዚ ሃሌሉያ
زعرفا تكوي نديرو بزهر تبلي أجبعي مدنن على لوني أنا ستزارب كاني أبلوني قال تسمع نحيلي زهدس نفسي زعرفا تكوي نديرو بزهر تبلي أجبعي مدنن على لوني أنا Say
ሃሌሉያ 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 ኦ ስምካ ይባረክ ጎይታ ገለዘ ጨንቀካ ጎይታ ሃሌሉያ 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 አምላኽና እሙን አምላኽ እዩ ሃሌሉያ ንቃሉ ክሳብ መወዳእታ ዝተግሕ ጎይታ እዩ ሃሌሉያ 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 ስሙ ይባረክ ኢየሱስ ንቃሉ ዝተግሕ ክሳብ መወዳእታ አምላኸይ ጥራዩ ዘይርከቦ ኢንታ ሃሌሉያ ኢየሱስ ጎይታ እዩ ስም እግዚአብሔር ዝተባረኸ ይኹን ሃሌሉያ ሃሌሉያ አምላኽና እሙን አምላኽ እዩ ትነምልኾ አምላኽ ህያው እዩ ትማልን ሎምን ንዘለዓለም ንሱ ያው እዩ ሃሌሉያ አይልወጥን አይቀየርን ከም ቃሉ ንሱ በይኑ እዩ ሃሌሉያ ኦ ስሙ ይባረክ ኢየሱስ ክርስቶስ ጎይታ እዩ ሕጂ ድማ ምስ መዘምራን ሓንቲ መዝሙር ክንዝምረልኩም ኢና ጎይታ ባርኩም ኮፈሉ ኩላኻትኩም እግዚአብሔር ይባረክ ሃሌሉያ መጽሐፍ ቅዱስ አብ ኤርምያስ 18 ከም ዝብል ቃል ኣሎ እቲ ብመሬት ዝሰርሖ ኣቕሓ ኣብ ኢድ እቲ ሰራሕ መሬት ምስ ተጸየቀ ከም በሓድሽ እቲ ሰራሕ መሬት ከም ትጽቡቅ ኮይኑ እተረኣዮ ገይሩ ካልእ ኣቕሓ ሰርሖ ከምዚ ዝብል ቃል እግዚአብሔር ናባይ መጻ ኣቱም ቤት እስራኤል ሃሌሉያ ኣነ ኸነኣኻትኩም ዶ ከምቲ ሰራሕ መሬት ዝገብሮ ክገብረኩም ኣይከኣለንን እዩ ኣቱም ቤት እስራኤል እነሆ ከምቲ መሬት ኣብ ኢድ እትሰራሕ መሬት ዘሎ ከምኡ ድማ ንስኻትኩም ኣብ ኢደይኹም ይብል እግዚአብሔር አሜን ህይወትና ኣብ ኢድ እግዚአብሔር አሜን ኢየሱስ ክርስቶስ ጎይታ እዩ ከምቲ ንሱ ዝደልዮ ክንኮነሉ ከምቲ ንሱ ዝበህገና ክንኮነሉ እግዚአብሔር ይባረክ ስለዚ በዚ መዝሙር እዚ ክንዝምር ኢና እግዚአብሔር ይባረክ ሃሌሉያ
አይደለም መንፈስ ካብ ዘይበሉ ሃሌሉያ ሃሌሉያ እንታይ ኣስብለዎ ንከንቱነት ምጉያይ ትምረትካ ዘይብሉ እንተሰብሐ መስዋዕቲ ቁልዕ ዘይትብለሉ ቃና ናይ መሰንቆይ ደበኽ ዘይትብለሉ ኣብ ዘርገሉ ምንኾይ እንታይ ኣስብለዎ ንከንቱነት ምጉያይ ስምረትካ ዘይብሉ እንተሰብሐ መስዋዕቲ ቁልዕ ዘይትብለሉ ቃና ናይ መሰንቆይ ደበኽ ዘይትብለሉ ኣብ ዘርገሉ ምንኾይ ጎይታ ኢየሱስ ምንጪ ሕይወተይ ምንጪ ኩሉ ክስኩም አይደለም መንፈስ ካብ ዘይበሉ ክስኩም አይደለም ክብሪ ካብ ዘይበሉ ክስኩም አይደለም መንፈስ ካብ ዘይበሉ ክስኩም አይደለም ክብሪ ካብ ዘይበሉ ጎይታ ኢየሱስ ምንጪ ሕይወተይ ምንጭ ኩሉ ክስኩም አይደለም ክብሪ ካብ ዘይበሉ ክስኩም አይደለም መንፈስ ካብ ዘይበሉ ክስኩም አይደለም ክብሪ ካብ ዘይበሉ ክስኩም አይደለም መንፈስ ካብ ዘይበሉ ሃሌሉያ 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 ዝፋን ካባ ክትንኪነ ሃይልኻ ክትእሞ ዘይትነቃነቀሉስ እንታይ ከኣብሰለይሞ ንስኻብ ዘይብሉስ ኣይክልን ክጽመሞ ፍለደው ምባለየ ኣሰርካ ክስእሞ ንስኻብ ዘይብሉስ ኣይክልን ክጽመሞ ፍለደው ምባለየ ኣሰርካ ክስእሞ ጎይታ ኢየሱስ ምንጭ ሕይወተይ ምንጭ ኩሉ ክስኩም አይደለም ክብሪ ካብ ዘይበሉ ክስኩም አይደለም ክብሪ ካብ ዘይበሉ ክስኩም አይደለም መንፈስ ካብ ዘይበሉ ክስኩም አይደለም መንፈስ ካብ ዘይበሉ ሃሌሉያ እንታይ የስምለዎ ንከንቱነት ምጉያይ ስምረትካ ዘይብሉ እንተሰብሐ መስዋዕቲ ቁልዕ ዘይትብለሉ ቃና ናይ መሰንቆይ ደበኽ ዘይትብለሉ ኣብ ዘርገሉ ምድኾይ እንታይ ኣስብለዎ ንከንቱነት ምጉያይ ስምረትካ ዘይብሉ እንተሰብሐ መስዋዕቲ ቁልዕ ዘይትብለሉ ቃና ናይ መሰንቆይ ደበኽ ዘይትብለሉ ኣብ ዘርገሉ ምልኾይ ስፋን ካባ ክትንኪነ ሃይልኻ ክትእሞ
ነቃነቀሉስ ተከአብሰደይሞ ንስኻብ ዘይብሉ ኣይክልን ክጽመሞ ፍረደው ምባሌ ኣሰርካ ክስእሞ ንስኻብ ዘይብሉስ ኣይክልን ክጽመሞ ፍረደው ምባሌ ኣሰርካ ክስእሞ ንስኻብ ዘይብሉ ኣይክልን ክጽመሞ ፍረደው ምባሌ ኣሰርካ ክስእሞ ንስኻብ ዘይብሉ ኣይክልን ክጽመሞ ፍረደው ምባሌ ኣሰርካ ክስእሞ ሃሌሉያ ከምኡ ይኹነልና ኣሜን ኢየሱስ ጌታ እዩ ስም እግዚአብሔር ዝተባረከ ይኹን ኢየሱስ ጎይታ እዩ ከመይ ሓዲርኩም ኢየሱስ ጎይታ እዩ እስኪ ብዓብታ ብቅዒት ብዓብ ዕልልታ ንእግዚአብሔር ክንባረኮ ኢና ኢየሱስ ጎይታ እዩ ኢየሱስ ጎይታ እዩ ሃሌሉያ ሕጂ ከዓ ከምቲ ኩሉ ግዜ ንገብሮ ንሓደ 2 ደቂቃ ዝኣክል ብዛዕባ ምድርና ክንጽሊ ኢና እግዚአብሔር ንምድርና እንጽዋዖ ኢና ሃሌሉያ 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 አመስግንዎ ንምድርና እንደሐሰብና እግዚአብሔር ስለ ምድረይ ይባረከካ ኣለኹ ስለ ህዝበይ ይባረከካ ኣለኹ ስለቶም አመሓይር ዘለው ቅዱሳንካ ስለዮሙን ነመስግነካ ኣለና አቦ ምሕረትካ ዓብዩ ኣብ ምድርና ተመስገን ለውሃትካ ዓብዩ ኣብ ምድርና ተመስገን ሃሌሉያ ንሰብ ዝጨነቆ ኣይጨንቀካን እግዚአብሔር በዝንግሆዚ ናብ ጸጋ ዝፋንካ ንቀርብ አባኻ እምንቶና ዓብይ እግዚአብሔር ሃሌሉያ አባኻ ተስፋና ዓብይ እግዚአብሔር ሃሌሉያ አባኻ እግዚአብሔር እምንቶና ዓብይ ሃሌሉያ ስምካ ንባረክ እግዚአብሔር በምድርና ሕለፍ በህዝብና ሕለፍ በመነሰያትና ሕለፍ ንምድርና ክዝክራ ፈጺምካ ክትሐድሳ ፈጺምካ ከተቆማ ፈጺምካ ናባኻ ክትመልሳ ፈጺምካ ንኻልእ ከይትባ ጎይታ በዝንግሆ ዝንጽልለና ጎይታ ንጽልለና ዓይንትኻ ናብ ምድርና ክኸውን ዓይንትና ናብ ህዝቢ ኢትዮጵያ ክኸውን ኣብ ምድሪ ትግራይ ክኸውን እግዚአብሔር ንስኻ ክትርሕርሕ ዝናብ ሰላም ከተዝንብ ዝናብ ሰላም ኡፍ ክትብል ጎይታ በዝንግሆዚ ኣነን ኣሕዋተይን ኮይና ንጽልለና ያክል ክትብል ንስኻ ቃል ክትሰድድ ንስኻ ጎይታ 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 ናባኻ ንቀርብ ንሰብ ዝጨነቆ ኣይጨንቀካን ንሰብ ዝጸገሞ ኣይጽግመካን ንዓኻ ሰከንዲ ኣኽለካ ቃል ተዛረብ ኣቦ በዝንግሆ ቃል ተዛረብ ኣብ ምድርና ቃል ተዛረብ ኣብ ጎረባብትና ቃል ተዛረብ እግዚአብሔር ህዝብና ክሓዊ ቃል ተዛረብ ምድርና ክትሓዊ ቃል ተዛረብ ከባቢና ክሓዊ ቃል ተዛረብ አቦ ቃል ተዛረብ በዝንግሆዚ ንባረከካ ኣለና ከምኡ ስለ ዝኸውን ንባረከካ ኣለና ሓድሽ ነገር ስለ ዝኸውን ንባረከካ ኣለና ሓድሽ ፀሓይ ስለ ዝበርቕ ንባረከካ ኣለና ሓድሽ ተስፋ ስለ ዝመጽእ ንባረከካ ኣለና
በትዝደኸምናሉ በተተስፋ ዝቆረጽናሉ በትዝተሐለልናሉ ተስፋ ስለዝመጽእ ተስፋ አባኻ ስለዘለና እሙን ምዃንካ ንዕቤትካ እንዳሐሰብና ጎይታ ንባርከካ ስለ ስምካ ኢላካ ስለ ትገብሮ ንዓኻ ክብሪ ንህብ አሜን ኢየሱስ ጎይታ እዩ እስኪ ንመዘምራን እግዚአብሔር ይባርክኩም ንበሎም እስኪ ዓውብ ዝበለ ድምፂ እግዚአብሔር ይባርክኩም እግዚአብሔር ጸጉኡ የብዛሓልኩም ኢየሱስ ጎይታ እዩ ጽቡቕ ዝኾነ መዝሙር ዘሚሮምልና ከመይ ሓዲርኩም ከመይ ቀኒኹም እንኳዕ ብድሓንን ብሰላምን ናብ ቤት እግዚአብሔር መጻኹም እግዚአብሔር ዝተመስገነ ይኹን ኢየሱስ ጎይታ እዩ ክንዴት ኢኹም ናብ ቤት እግዚአብሔር ምስ መጻኹም ዝተሓጎስኩም ኢየሱስ ጎይታ እዩ እስኪ ንኣምላኽ ክብሪ ንሃብ ኢየሱስ ጎይታ እዩ ዕድልና አጋጣምን ኣይኮነን ኣሕዋተይ ናይ እግዚአብሔር ረድኤት እዩ ናይ እግዚአብሔር ምሕረት እዩ ኣነ ካብ ቸርች ዝተረፍኩለን መዓልታት ነይረን ብዛዕባ ቸርች ሓስብ ሓይሊ ትስእነሉ ዓቕሚ ትስእነሉ ብብዙሕ መገድታት ተሓልፈሉ ኩነታት ኣሎ እዩ ኢየሱስ ጎይታ እዩ ከም ትሑዝ ነገር ኣይንውሰዶ ምሕረት እግዚአብሔር እዩ ምምጻእካ ምሕረት እግዚአብሔር እዩ ምምስጋንካ ምሕረት እግዚአብሔር እዩ ደው ምባልካ ምሕረት እግዚአብሔር እዩ ፎር ግራንትድ ኣይትውሰዶ ንሱ ምሕረት እዩ ካብ ጸጉኡ ዝተላዕለ እዩ ኢየሱስ ጎይታ እዩ ኢየሱስ ጎይታ እዩ ኢየሱስ ጎይታ እዩ እግዚአብሔር ዝተባረኸ ይኹን ስለዚ ደስ ክብለና ይግባእ ኣብ ቅድሚ እግዚአብሔር ኢና ዘለና ኢየሱስ ጎይታ እዩ ኣብ ቅድሚ ትኩሉ ዝኽእል እግዚአብሔር ኢና ዘለና ኢየሱስ ጎይታ እዩ ኣብ ትገለ ነገር ዘይጨንቆ እግዚአብሔር ኢና ዘለና ኢየሱስ ጎይታ እዩ እግዚአብሔር ዝተባረኸ ይኹን ሓድሽ ጋሻ እንተሊና ዌልካም ናይ ምባል ባህሊ ስለ ዘለና ጋሻ እንተልዩ ጋሻ ኣይረኣኹን ስለዚ ሰሙናዊ መደባትና ረቡዕ ካብ ሰዓት 6 ዝጅምር ናይ ወንጌል ኣገልግሎት ኣሎ እዩ ቀዳምን ከምኡን ካብ ሰዓት 5 ዝጅምር ናይ ጸሎት ናይ ቃል ኣምላኽ ግዜ ኣሎ ሰንበት እውን ከም ትርእይዎ 3 እብረ እንዳተመዝገብካ እዩ ስለዚ ተቀዳዲምኩም ሰዓት 7 ክትከውን ከላ ረቡዕ ተመዝገቡ ኢኹም ኢየሱስ ጎይታ እዩ ክብርና ኣምላኽ ይኹን ኣምላኽካ ጽቡቕ ግዜ ሂብና ኣሎ ን21 መዓልታት ዝኸውን ናይ ጾምን ጸሎትን ግዜ እግዚአብሔር ዝተመስገነ ይኹም ክንደይ ነቲኹም ልብኹም ባህ ዝብል ንኣምላኽ ዕልል ትብሉ ጾምን ጸሎትን እግዚአብሔር ስለ ዝሃበና ኢየሱስ ጎይታ እዩ ኢየሱስ ጎይታ እዩ ናብ እግዚአብሔር ምቕራብ ዕድል እዩ ቀዳማይ ከም ይብል ነይረ ዕድል እዩ ሕጂ እውን መሊስና ናይ ዕድል እዩ እግዚአብሔር ዝተመስገነ ይኹን ኢየሱስ ጎይታ እዩ ኢየሱስ ጎይታ እዩ ገጹ እንደልየሉ እዋን እዩ ገጹ እንደልየሉ እዋን እዩ ከምዚ ኢልካ ባርኮም ኢልዎ ኣብ ዘሁሉቅ ሙሴ ንደቂ ኣሮን ዝሃቦም ናይ ክህንነት ኣገልግሎት እግዚአብሔር ይባርኽካን ይሓሉኻን እግዚአብሔር ገጹ የብርሃልካ ጸጋ ኸኣ ይሃብካ እግዚአብሔር ገጹ ይምለሰልካ ሰላሙ ድማ ይሃብካ እግዚአብሔር ገጹ ይምለሰልኩም እግዚአብሔር ገጹ ይምለሰልኩም ኣብዚ 21 መዓልቲ እግዚአብሔር ገጹ ይምለሰልኩም መልስኹም ይመለስ ሕቶኹም ይመለስ ኢየሱስ ጎይታ እዩ ኢየሱስ ጎይታ እዩ ስለዚ ኣብዚ ናይ 21 መዓልቲ ካብ ሰዓት 5 ናይ ንጎ ስጋብ ሰዓት 7 ዝጅምር ጸሎት ኣሎ ካብ ሶኒ ስጋብ ዓርቢ ኣብታ ዝጥዕመኩም እዋን ከምኡውን ካብ 12 ስጋብ ሰዓት 2 ናይ ጸሎትን ናይ ጾምን ኣገልግሎት ከምኡውን ካብ ሰዓት 6 ስጋብ ሰዓት 8 ኣሎ ኣብዚአን በኣካል እንርከበለን ረቡዕን ሓሙስን ካብ ሰዓት 12 ስጋብ ሰዓት 2 እቲ ደገ ክፉት እዩ ማለት እዩ በኣካል መጺና ኣብዚ ቦታ ዝኽንጽል ንኽእል ኢና እቲ ካልእ ሶኒ ሶሉስ ዓርቢ ካብ ሰዓት 6 ንድሕሪት በኣካል መጺና ኣብዚ ቦታ ዝኽንጽል ኢና እቲ ዝተረፈ ግን ቫይበርና ንርአ ስለዚ ኣብ ገዛና ኮይና ብዙም እንግልገለሉ እዋናት እዩ ክብርና ኣምላኽ ይኹን ስለዚ ረቡዕን ሓሙስን ሰዓት 12 ስጋብ ሰዓት 2 እዚ ደገ ክፉት እዩ ክንጽል ንኽእል ኢና በቲ ዝጥዕመና እዋን ከምኡውን ሶኒ ሶሉስ ዓርቢ ሰዓት 6 ስጋብ ሰዓት 8 ዝኸይድ ኣለና እዩ ስለዚ መጺና ብሓንሳብ ክንጽሊ ይግባአና እዩ እግዚአብሔር ዝተመስገነ ይኹን ሰዓታተይ መታን ክቆጥብ ሕጂ መባእናን ዕሽርናን ንምሃብ ብድሕሪት
ናበገልገልቲ ክንከይድ ንኽእል ኢና ከምኡውን ኢሜይል ትራንስፈር ብዘድልየና ነገራት ክብሪና ኣምላኽ ይኹን ሕጂ ንቓል ኣምላኽ እንዳተፀባበና ደገታትና ኩሉ እንዳኸፈትና እዛና ኩሉ ናብ እግዚኣብሔር እንዳቕረብና ብጸሎት መንፈስ ኮይና ክንፀባበ ኢና እግዚኣብሔር ይባርኽኩም እግዚአብሔር ዝተመስገነ ይሁን ከመይ ቀኒኹም ክልተ ሰብ መሊሶም ኣለው ከመይ ቀኒኹም ክብርን ኣምላኽና ይሁን ኢየሱስ ክርስቶስ ጎይታ እዩ መሊሰ ከተባባኣኩም ደሊ ካብ ጽባሕ ጀሚሩ 3 ሰሙን 21 መዓልታት ገጽ እግዚአብሔር ንደልየሉ እዩ ኩላትና ድማ ሓቢርና እናጾምና እናጸለና ገጽ ኣምላክ ክንደሊ ኢንከሬጅ ይገብረኩም እግዚአብሔር ይመስገን بنخلو متن نصوم بنخلو متن نصلي حدا سب እኳ ንድህሪት ኣይትረፍ ኩላ ዝብላ ኣገዲፍና ብዝስተ ጥራይ ስራን ሓደን ማዓልቲ ጸንህ ተኺልና ጽቡቕ ከምኡ ንጽናሕ ከምኡ ደይ ኻልና ድማ ቀትርና ጾምና ምሸት እናተመገብና ክንጸውም ዝኻልና ከምኡ ንግበር ቁርስ ጥራይ ምግዳፉን ንኽእልሲ ታቁርሱን እኳ ገዲፍናስ in any way ሲ ገለስ እናገበርና ነኺድ ናይ ኩላትና ከከም ተኣቕምናሲ ኣብዘን እስራን ሓደን ማዓልታሲ በሃደን ሰለፍ ኢየሱስ ክርስቶስ ጎይታ እዩ ክብርና ኣምላኽና ይኹን እቲ ሓቢርና ንደልዮ ጎይታ ድማ ከገርመና እዩ ከደንቀና እዩ ኣነ ሓንቲ ነገርሲ ኤክስፔክት እናገዚ ኣመት ናይ እምነት እንዲዩምሽ እጂ እስራን ሓደን ማዓልታት ምስ ጾምኩ ምስ ጸለኹስ ገጽ እግዚአብሔር ምስ ደለኹስ ኢልኩም ሓደ ብሬክስሩ هذا بقى قدم هجي نقد دايبله نغرسي بإيسوس كريستوس سم ابزن 3 سمونات كخفتيو دحازه نغر بإيسوس كريستوس سم كنقاليو اب يوتكم ريهم تلماميدكم مو زي تفلطو نغرات كخونو ኢየሱስ ጎይታዩ ስለዚህ just ከምጽላይ ጥራይ ደይኮነ ሓደ ነገርሲ ከምዝኸውን ክብረና አምላኽና ይሁን ኢየሱስ ጎይታዩ ዳአቤኩም ነገር አብ ይወትኩም ክሳሕጂ በቃ ንቅድ ደይበለ ነገርሲ ኢየሱስ ክርስቶስ ጎይታዩ ሓቢርና ገጽ እግዚአብሔር ክንደሊና እግዚአብሔር ድማ ተአምራት ክገብርዩ ብሬክ ስሩ ክንረክብና ኢየሱስ ክርስቶስ ጎይታዩ ስለዚህ በዚህ ኤክስፔክቴሽን ኩላትና ክንጽሊ ኩላትና በሃደ ክንስለፍ ከነቃቃሐኩም ደሊ ኣብቲ ንግበር ደበለ ሁሉሲ ንሳተፍ እግዚአብሔር አምላኽ ዝተመስገነ ይሁን ትምርትና ክንቅጽልና በዛባ እምነት ኢና ንመሃር ደሎና በእምነት እንበር በመርአይ ይኮንና እንመላለስ ኢየሱስ ጎይታዩ ናይዛ አመት እዚ መሪህ ጠቅስናዩ በእምነት እንበር በመርአይ ይኮንና እንመላለስ ካብዝ ክብ ዝበለ ድምጽ ክንብል ንኸሊና በእምነት እንበር በመርአይ ይኮንና እንመላለስ نسالساي غزين موداتا بامنات انبر بمرآي كنا نملالس ኢየሱስ ክርስቶስ ጎይታዩ ሽምና ባሉን ታይዱ አማን ደይ ኮነን አመንት ኮይና ካብ ካልእሰ በምንታይና ንፍለ በእምነት ኮይና ንፍለ ስለዚህ ዘመርና ኮይ ኮናን ካልኡን ዝክዝምር ኮ ድኽእል አሎ መጽሐፍ ቅዱስ ይዝና ስለዚህ መጻና ኮይ ኮናን ክህዞኮ ዝኽእል ብዙ አሎ ነገር ግን ሓደ ዲስቲንጉሽ ድገብረና ካብ ካል ሁሉ ዝፈልየና ነገር ንህና ንአምላኽ አሚንናዩ ነዛ ምድር እዚ አጥራይ ድማ ደይኮነስ ነታ ትመጽ ዘላ ህይወት ከማንሲ አሚንናዩ ኢየሱስ ጎይታዩ እጅግን ከይድ ክንነብር ከሎናስ አያሽ ኮይና ይኮናን እኮ ንእስነትና ክንህቦ ከለና ህይወትና ክንህቦ ከለና ሓደ ነገርሲ ተረዲኡና አሚንና ኢየሱስ ጎይታዩ ስለዚህ እዚ አትፈልየና ካብ ካልእሰብ ኩሉ ንህና ናይ እምነት ሰባቲና አነ በሉ ናይ እምነት ሰቤ ኢየሱስ ጎይታዩ ስኮይ መንነትኩም አነ ናይ እምነት ሰቤ አነ አማኒ አነ አብ እግዚአብሔር ዝውከል አብ እግዚአብሔር ዝተወከልኩ ሰቤ ኢየሱስ ጎይታዩ ክብርና አምላኽና ይሁን
እምነት ብዛዕባ ዝብሊና ንምሃር ደለና እዚ ጃንዋሪ ስለ ዝኾነ ኣብቲ ኢንትሮዳክሽን ኢና ዘለና ብዙ ጊዜ ካብ ሓደ ክፍሊ መጽሐፍ ቅዱስ እናሃዝናይና ንምሃር ኣብዘን ዝሓለፉ ክልተ ሰንበት ሎሙውን ግን ከም ዝበልኩዎም ኢንትሮዳክሽን ስለ ዝኾነ ቶፒካል እዩ ብዛዕባ እምነት ኣብ ብዙሕ ጥቕስታት እናኸድና ሓሳቢና ንወስድ ዘለና ስለዚ ኢንከሬጅ ዝገብረኩም እናጻሕፍኩም ክትከዱ ጥቕስታት ብዙሕ ስለ ንወስድ ዘሎና ክብርና ኣምላኽና ይኹን ኣብ ዝሓለፈ ክልተ ሰሙን እምነት ብዓይነ ኣምላኽ ርኢና እያ እምነት ብዓይነ ኣምላኽ ምርኣያ ገዳሲ እዩ ኢልና ኩሉ ግዜስ እምነት ንኣና ጥራይ ዝገብረልና ዶ ይኮነስ እምነት ከን ኣምላኽ ኢልና ክንሓስብ ይግባአና እዩ ኣብ ዝሓለፈ ሰሙን ድማ እግዚአብሔር ኣምላኽናስ እሙን ኣምላኽ እዩ ኢልና ጂ ናብ ክልቲኡ ሰሙናት ደይምለስ ዘለኹ ኣብቲ ዩቲዩብ ኣሎ ኣብ ፌስቡክ ኣሎ ኬድና ክንምለስ ስለ ንኽእል ናብቲ ናይ ሎም መዓልቲ ክንሰግር መታን በዓል ያሬድ ክንቀጾም ኢና ተን ሰዓታት ከማን ተጨራሪፈን ከይደን ስለ ዘለዋ ክንፈጥን ሎም መዓልቲ ድማ እንሪኦ እንታይ እዩ ኣብ ኣምላኽ ምውካል ዝብል ዝሓለፈ ሰሙን ክልተ ሰሙናት ማለት እዩ እምነት እግዚአብሔር ዝደልዮ ነገር ካብ ኮነ ኣምላኽሲ ክንውከሎ ክንኣምኖ ዝደሊ ካብ ኮነ እግዚአብሔር ኣምላኽ ባዕሉ ድማ እሙን ኣምላኽ ካብ ምዃኑ ዝተለዓለስ ክንውከሎ ክንኣምኖ ክንድገፎ ክንጽግኦ ይግባእ እዩ ኢየሱስ ክርስቶስ ጎይታ እዩ ስለዚ ሎም መዓልቲ ንሪኦ ኣብ ኣምላኽ ምውካል እምነት እትብል ቃል ንቃላ ቁርብ ሶፊስቲኬትድ ዝኾነት ቃል እያ ዕብራውያን ምዕራፍ 11 ቁጥሪ 1 ኣብሪሁልና ኣሎ ካብኡ ብዝሓለፈታ እምነት ትብል ቃል እንድሕር ወሲድና ኣጽኒዕና እያ ማለት እዩ እምነት ነቲ ተስፋ ትገብሮ ነገር ሲ እንታይ ኢሉና ኣሎ ዕብራውያን ርግጽ ምግባር ነቲ ዘይረአ ድማ እንታይ ምግባር እዩ ምርዳእ ኢሉ ክልተ ነገራት ነጊሩና ተስፋ ትገብሮ ነገር ርግጽ ዝገብር ነቲ ዘይረአ ነገር ድማ ዘረድ እዩ እምነት ምስቲ መንፈሳዊ ዓለም ንኸደሉ ምስቲ መለኮታዊ ዓለም ንንቀሳቀሰሉ ነገር ስለ ዝኾነት እሱ ኣይረአን እዩ ተስፋ እዩ ስለዚ እቲ ተስፋ ርግጽ ክኸውን እቲ ዘይረአ ክንርድኦ መታንሲ እምነት ድበሃል ነገር የለየና እዚኣ ባዕላ መጽሐፍ ቅዱስ ዕብራውያን 11 ዲፋይን ድገበረልና እዩ ምውካል ግን ካብዚ ብዝበለጸ መንገዲ ስትሬት ዝኾነ እዩ ንምርድኡ ብዙሕ ከቢድ ኣይኮነን ከም ዝሓለፈ ጊዜ ዝበልኩኹም እምነት ኣብ እምነት ኣይኮንና ንህና ደሎና ዘለና ነገር እንታይ እዩስ እምነት ኣብ ኣምላኽ እዩ ምውካል ዝብል ካብ ቃሉ እንድሕር ጀሚርና ሎሚ ኸሙ ኢና ንገብር ትውከሎ ነገር ኣሎ ማለት እኮ እዩ ሓደ ኦብጀክት ኣሎ ኣብኡስ እንታይ ትኸውን ትውከል ትጽጋዕ ትድገፍ ስለዚ እግዚአብሔር ኣምላኽና ጽኑዕ ንቕደ ይብል ሹር ፋውንዴሽን ነቲ ዝሃበና ቃልን ቃል ኪዳንን ተስፋን ኩሉ እሙን ስለ ዝኾነ ከምቲ ዝሓለፈ ጊዜ ዝረአናዮ ንህና ኣብ ኣምላኽ እንታይ ንኸውን ንውከል ኣብ ኣምላኽ ንጽጋዕ ንኣምላኽ ንድገፎ ኣቡይና ንኸውን ኢየሱስ ክርስቶስ ጎይታ እዩ ሓደ ሰብኣይ ንመጀመርያ ጊዜ ብፕሌን ከይዶ ከመይ ነይራ እዛ ጉዕዞ ኢሎም ኣታ ከም ዝፈራሕኩ ኣይኮነትን ጽቡቕ እዩ ኢሎም ግን ኢሎም ሙሉእ ንሙሉእ እኳ ብሙሉእ ሓይለይ ኮፍ ኣይበልክዋን ኢሎም ከይከብዳታ ፕሌን ማለት እዩ ኣምላኽና እግዚአብሔር ድማ ከምዚ ገለ እናሓገዝናዮ ገለ ድማ ፍርቁ እናደገፍናዮ ኣይኮንና ንነብር ካብ መጀመርያ ክሳብ መወዳእታ እግዚአብሔር ዘተዓማምን ኣምላኽ ስለ ዝኾነ ሙሉእ ኩለንተናና ሕብ ኣቢልናዮ ኢና ንኸይድ ኢየሱስ ጎይታ እዩ ኣቱም ጾር ዝኸበደኩም ናባይ ንኡ ኢሉ ምሽ ሕጂ መጺና ናብ ኣምላኽ ገገለ ጊዜ ኣብ ህይወት ሕጂ ታምስባኻ ቀሊል ታመንባራ ኸቢድ ምዃና ፈልጥ ኩላህና ክንዘኻኸር ግን ስለ ዘለና እየ ዘዘክር ንእግዚአብሔር እመኖ ንእግዚአብሔር ተወከል ቀላል እያ ንእግዚአብሔር እናተወከልካዮ ምንባር ግን ካለ ነገር ብዙሕ ጊዜ ንገብሮ እንታይ እዩ ገለ ከምዚ ኣምላኽ ከምዚ ጨንቆ ከምዞም ዝበልኩኹም ሰብኣይ ነታ ፕሌን ድቐነሱላ እኮ ይብሎምን ግን መሲልዎም እዩ ንህና እውን ከምኡ ዓይነት ምውካል ኢና ፍርቁ ንኣምላኽ ክንህቦ ንደሊ ፍርቁ ድማ ንሕዞ ኖ ኣምላኽና ኣይጨንቆ ኣይከብዶ
كل نجار كاس دربي ينبللو دا يسوع قويتاي صورنا ندربيلو كلنتنا ندربيلو زسقنا نجارات ندربيلو كله እግዚአብሔርሲ ዘተአማምን አምላክ ስለዝሆነ ንሁሉን አምላክ ሲንታይ ንግበሮ መስለኩም ሕብ ነብሎ ኢየሱስ ጎይታይ ዘይተመርዓወስ ይጭነቅ ካብቲ ብዙሕ እኮ ዘይተመርዓወሰብ ብፍላይ ወዲ ንምታው እኮ ብዙሕ ሕቶታት እዩ ዘሎ ብዙሕ ፍርሂ ብዙሕ ጭንቂ እታ ዘምጻስ ገለ እንድሕር ኮይናኸ اندهرنا بجيجا قال يوم بزخ النقو يحزنوني جيجا خيمرقاو مالت اب وشت بيت كريستيانو كوي اب وشت تي اغزيابير ذهبنا حصور كلوس جيجا خيمرقاو جيجا تمريوم دحرينا بجيجا قال نجر دعاتو دحرينا جيجا قال اديوم كولد چنقيو هجي قال نجرو بمنتاي خمسلك تخيد اوكي كم سب تلاله تحسب تمرص كل ነገር ደሃን ይሶኬ አሞዳታ ግን ናአምላክ እኮ ይኻታም ናአምላክ እኮ ይኻትውከሉ ንፓስተር ሜል መጀመሪያ ጊዜ ምሳሌ ምስወዳና ነጊሬው ፓስተር ይለው ክምርአዌ አንተ ጓረኽ ይበለሁ ይለው ታዝበለና አይረሳኒ ይነዋት ይሉኒ ብዙ ጊዜ ጸሊናል ካይና ይሉኒ ጅከይላ ለኻን خلخስ ناب صبق كم تودقسي I trust God إلن أمود أتاس أملاك يدمر هنين my steps تنسق قمت تاتيسي بأملاك ينزت حازا إلك أمين كأخات غيدنبر كله جنّق عند حروي إلك هان تسق قمت هاي تسق قمت كله رد أكان ده تفتن تقوين كا كله نجاراسي بقى بقوموا أين تحزون ده كوين كاس مسق قام زبها النجاري هلونيو نزيو بأمنة تنبر بمرأي كنا نملالس نبزوه زج أنقنا نجارات داري دم نولد مس ولدنا دم دكنا مس أبي ونج أنتهي كخونيهم وكم زنت خونك ناب كم زنت خدتك كم زخنت خونه إذا كله سقعات هلو هيوت كل جزء خنبر كل ناسي ببزو سقعات زتملأتي السوق ما يجرنا يناخن هزوز قبّا تعمل سكوسة بأمناتي نعم لا يعتبه كابنات كاس ناتو يمكو ملكون مثلون زحازو كابا خان الالي نحن كو تفلتو ديكم ستيوارد كنا أبيهم متانسي أملاخ أمينو هيبون نمبر ناتناونو كو يكونو ناتو يوم سلازي ناتج أنك يكونان إذا يوم ناتك يوم بقدمو حجون السخاز أنا زقب أنغ قبري يسوس قويتاي سلازي كريستنا أنا كابزو جمر كس أموداتا أب أملاخ بمئمان أب أملاخ بموكال نأملاخ بمدقاف زخيد من قدي زعامة زي سراح كم زخوينو بزوزج أن قديات نقرات نسمينا هذا ودي داقل قالي لي يقول لي حنتي بزوم زتا قبرت وركشوب نه تقديهو تهراي كريو لي يقول لي ترى هو اكسبرتس يوم زاربو كابت بزوح زربو زي زفرح ما عاد يزلو ناي ايكونومي اكسبرت ناي سوشيال كستا اكسبرت قاليهم نا هجي زي بانديميك كم صوز الافكت يوم زاربو نا ايكونومي كم زقبرو نا سوشيال كستاينا كم زقبرو قال ملا بزوح عينت نقر يزلو هجي زغلو سميخا خمزل لو نوطراي وحد تبيلكايو صباحا نقول من كسقاسون كشجرك أزغلو جن الناقون كلوس إخزيابير أملاخنا جن أبوتو يايتناقنا إخزيابير أب زوفانو الله يسوع قويتاي سلازي هيوت كن كتسل كن سقوم كن كيد اندهر كوي الناس أب أملاخ موكل زبحال نجرسي أقداسي زخو تجنيغنا منم زي نمسألو نجرسي بزوح يكو نجر جن أب أملاخ توكل كاس تعرف تتقبرو دماشوس تفلت أتبكا يردعك انتهي عينات سقوم تخم تخيد بيناي من قد تخم تخيد سنة تردعك أننا نتسأل كي خيد
ስለዚህ ካብታ ትርጉም ክንጅምር ከለና ምውካል እትብል በዕብራይስጥ ምውካል እንታይ መስላትኩም ባታኽ እትብል ቃል ያ ባታኽ ሰለስተ ፊደላት ሰለስተ ድማ ሐሳባት ዝሓዘት ያ بتقلالو ዕብራይስጥ ከምዚ بسئلاويو تنفيدلات دقوما ከምዚ حسيبكم دو تفلطو اس نمنتاي اي كوينا بيس نمنتاي بي كوينا خمزيا سيس نمنتاي سي كوينا خمزي دهان بناي انجليش كغدفمو بتناي ዕብራይስጥ خنغركم كم زبالكم ዕብራይስጥ بيكتوغرافيو هجي التنفيدلات كجمر كله كم من تأمس يمسلكم كاب سئل يوز جمر إيه ألفيا هايليو نايب رئيس ليانيرا هجي نتا نايب رئيس لي موديفاين داخونة يا تألف تبهال زمسات نابن تريش تبل حنت فيدل الله توم أر إكوفالنت ناتايا رأس مالتيو لك رأس سابيانيرا تا رأس سابيا تا فيدل تمثل تنوح فيدل نايب رئيس لاميت يتبهال بتر مالتيو كما يتمثلك لك بتر خمزية بتر اللامش كم عينتها هجي نتزغونا حساب نخجلصوس حانت فيدل بمهابيوم تفيدل زتجمرة تالفابيت زتجمرة هجزا باتخ سلسة فيدلات اللوا سلسة حسابات إذا أسأل إذا قمت لكم بزعبا موكل صبوك جراس لترد أنا بيت تيت خيت اتبل سلسة فيدلات ين باتخ دفترة بيت بزوج زي براويان مس سيماتيك انديوت لانجويج مستقرينيا مس أمارينيا خيدو بيت بيتيو تيت مالت دما متقلال مالتيو خيت مالت دما حصور مقبار مندق مقبار فينس مالتيو هجي حادثة أب أملاخ توكلوا مالت إذن سلست حسابات يزغون اللو إذن سلست حسابات اللو بيت نمنت أيو بيت زدلي أب دقة خابزلو حرور أب دقة خابزلو قري أب دقة خابزلو ماي أب دقة خابزلو نفاسي نأكلا غلالو نأقبلو كوي بيت بيت كالد مانت أيو It's a family حبرتنا يت فاميلي بقى بحدث تموقلو تحبرلو سلازي حدث ناب أملاخ كمت أتو خلص انتي يدغون زلو مسلكم أبتبيت انتي يغون اللو يأتو يمقبل تصبكم مزمور 33 فقد إسران حدن كم زيبل أب قدس سمو يقويبنا إنامو لبنا بقو يحقو سالو إتا يقويبنا إنامو تبل باتاخي سلازي بتقرين يانتاي تباهي لون تترقوم يا مالاتيو إتموكال مقواب سلازي أب أملاخ توكيلة كتب الكلاغاس أب أملاخ انتاي كوين اللخو تعاقيب اللخو صادق ناب قويتا انتاي يقبر ناب أملاخ انتاي يقبر يقوي يمو أبو انتاي يقبر يتسقع يمقواب أب تبيت ننبر كال عيد ما تيت إلىكم الله يتقلل ويدما يقول ببكة موسى 100 أسران أمتات مستمل على سنة ناي موسى هو تفلت يخم بسلسة 4 تمقلي ناي مجمريا 4 أبيت فرعون يحلفوه كلا 4 أبرغا يحلفوه والناقواسي اتصال ساي 4 دما نهزب إسرائيل النامر يحلفوه أمود أتازداقم 33 أكد من السنباتو نإسرائيل تزاريبو تقلال نجار كاميرا في 3 كلتن جميرو تزاريبو مجي موسى 100 أسران أمتات هيوتو تقليلو كاب أملاخ دمانتاي كم زتمحرة أملاخ انتاي كم زخونة بزرع يغلون من قدتاتن هيوتو تقلل لابيلو نايمود دعتا نجار كبوم كلو خاب تستزاربو نجار انتايلو مسلكم ات أملاخ تنتيلو من بريغايو سلازي كريستيان أماني نا أملاخ سب منبريو أبينا نعتو مسلكم أملاخ بقلوس منبرينا
أب أملاخ توكلنا نبهال كلنا تا بيت دبلكم رأيو أب أملاخ انتاي كوينا لنا ننبر أبو آتينا لنا هجي صرح دوك بلو كسوقنا يم ليوف كمتسيو بمسارته منبريغا صرح ديو منبريغا أملاخ سلازغونس ليوف يبهال أي بهال قال يمسا أي يمسا أكاونتنات ككبس لازبلا يكون نكون ناي منبركا متأممان دوستر متأمماننا موكلنا أب أملاخ منبرينا أملاخ بقولي سلازي إسرائيل يترس منبريغا أبتمعارن تسأبان زو حز مدر مسو آتخا اتمعار تسأبا يكونن زنا بركازل اتترغبو اغلي تترغبو برغتا يكونن منبريغا تمنش تصر أيترس أملاخ بقليو منبريغا خبرنا أملاخنا يقول أملاخ منبريه يسكبلو أملاخ تندي بلو منبريه أتن زلالماويان كلا صمود مايلو نابزيا همت تاتيت أبزيا تمت أب تحت الله أب أملاخ دتوكل سب كلا صم أملاخ نتاي غير والله مسلكم قول بيبو والله ن دكنا خم يجرنا نحزم كم زجرنا مش نحزم نحقفهم شو نساتهم سي كاسينو تعرفوا زلوا هتصاريهم الله ولا يدكس in fact ددلي وغمان نسيو ليت مسبقيوس حانتي يوم كوز دالي كتعرفهم كتنكفوا that assurance تمتنكاف تمدقاف تناي إيد ناي ولد دومسي يدقصهم تعزبل زلقوا نهنا دما أب أملاخ سلزة توكلنا أملاخ سي بتن زلالماويان كلا تموس تقليلو هيزوك كالو تقليلو هيزوك كلو يسوس كريستوس قويتاي أقول بيبونا اللو بتناتو نجرسي تتقليلنا اللونا يسوس كريستوس قويتاي تسال سيتي قال دما خيت اتبليا خيت مستا ناي بيت مساسليا حصور مالتيو مندق مالتيو اجي حصور كلتا نغرات اتليست يملاخت قال مريت اندحر غزيهم قدم تغزا مسرحكم كيدكم انتاي تغبروا حصور تغبروا اجي نزخونه بابليك انتايهم تبلو زلهم ازي سقيلو ناي منغست غولغول ايكونن وانا لو حاصيريو لخو this is mine املاخ دما نوخ نوكلو خلونا خن امنو خلنا سنتاي غيرولنا مسلكم حاصور غيرولنا ازي سقيلو تراسب ايكونن ازي بشمي زتصوى بدمي زتعدقه هاليلويا ناتيا زبلسي حاصور تغيرولنا أب أملاخ زتوكلنا نهنا أي رأينا نمبر أبزو كنت يالله مسلكم جلس سقيلو كم دلايو مسيو حوس كيف لنا مسيوس كم دلايو كي يتصفف عنا متانسي زتخللنا سباتنا حاصور زللنا سباتنا جون مسموكال حنت تقصي كنري مزمور 30 كلتن قطر 10 50 نرسي بزوح سقا يالله ويلو نتا أب እግዚአብሔር ዝውከል ግና ንኡ ብጸጋ እንታይ ከገብሮይ ክኸቦይ ተአብ አምላኽ ዝውከል ሰብሲ ብጸጋ ዝተኸበበ ሰብዩ ብጸጋ ዝተኸበብካ ሰቢኻ ብጸጋ ዝተኸበብኪ ሰቢኺ ስለዚ እቲ ምውካል ዝብል እዘን ሰለስተ ነገራት ሴፍቲ ዘለዎ ኣብ ቤት ካብ ደገ ዘሎ ነገር ዝዓረፈ በተን ዘላለማውያን ቀላጸ ማዕዳው تتقليلو تتهيزو زلو እግዚአብሔር አምላክ ድማ ሐጹር ዝገበረሉ ብጸጋ ዝገበቦ ሰብ ማለትዩ እታቃል ነዚ ሁሉ ነገራት ያ ተመላኸት ሪች ዝሆነ ወርድ ንጻድቅ ተባርኮ ኢኻ ወእግዚአብሔር ከምቧልታ ብጸጋ እንታይ ተገብሮ ተኸቦ ሕራይ አርባዕተ ነገራት ፍጠኒልና ክንርእሎም ማልቲ በዛባ ምውካል ቀዳማይ ነገር موكل أما صحف قدوسنا أنت إذا مهرنا مسلكم بزعبا موكل قدام أي نجر نرغبه تأزازه كي وكل جلز بحال نجر يلا نعم لخسي كنوكله نعم لخز غنا سباسي تعزيزنا إنا جت موكل أبي معاس قال لك نرينا
ንኹሉ ግዜ ግን ኣብ እግዚአብሔር ክንውከል ዝተኣዘዝና ሰባት ኢና መዝሙር ምዕራፍ 4 ቁጥር 5 ከምዚ ይብል መስዋዕተ ጽድቂ ሰውኡ ኣብ እግዚአብሔር ድማ እንታይ ግበሩ ድምጽኩም ሲውሂዱን ቁርሲ አይበላኹም ኣብ እግዚአብሔር እንታይ ግበሩ ኣብ እግዚአብሔር እንታይ ግበሩ ኣብ እግዚአብሔር እንታይ ግበሩ ተወከሉ ትእዛዝና እግዚአብሔር ስለዚህ ከምታ አንቶይ ዝበልኩኹም ንኹሉ ዘፍራህና ነገራት ንኹሉ ዘጨንቀና ነገራት እግዚአብሔር እንታይ ዝብለና መስለኩም ኣብ እግዚአብሔር ተወከል ከመይ ገይሩ ከመይ ይኸውን ከመይ ገይሩ እንብሎ ነገራት ኩሉ ሐሳባትን ዘጨንቀናን ዘበለ ሁሉ ናይ እግዚአብሔር ትእዛዝ ናይ እግዚአብሔር መልስ እንታዩ ኣብ አምላኽ ተወከል ኣብ እግዚአብሔር ተወከሉ ብዙ ጊዜ ድማ ብዛዕባ ሙወካል ብዛዕባ እግዚአብሔር ምጽጋ ተጠቀስ ጥቅስላ ምሳሌ ምዕራፍ 3 ቁጥር 5 በሙሉ ልብኻ በእግዚአብሔር እንታይ ግበር ተአመን ትግርኛ ተአመን ታባታኸ ተወከል ተጸጋ ኣብ ልቦናኻ ኣይትጸጋ ስለዚህ በሙሉ ልብኻ ግን ናመን ተአመን ናብ እግዚአብሔር ተአመን ኣብ እግዚአብሔር ተወከል ሕጂ ካብዛ ጥቅስ እዚ ኣብ ፍላይ ከም ንሪኦ እቲ ትእዛዝ twofold እዩ ኣብ አምላኽ ተአመን ኣለዎ ኣብ አምላኽ ተወከል ኣለዎ ኣብ ካልእ ነገር ድማ ኣይትወከል ዝብል ድማ ኣለዎ እቲ ትእዛዝ ኩሉ ግዜ እግዚአብሔር አቡኽን እመን አቡኽን ወከል ካልኦት ዝረአዩ ነገራት ኣለዉ ግን ከምዚ ክንጽግኦምሲ ብጣዕሚ ዘተባብኡና ብጣዕሚ ዝቀሉና ነገራት እሞነኦም ግን እግዚአብሔር እንታይ ብለና መስለኩም ኖ አቡ ኣይትጸጋ አቡ ኣይትወከል ንምንታይ ከምታ አቢሰያ ዝበሎ ግብጽስ ሻምብቆ ይልዎ ተተጸጋኻዮ ተተወከልከ ተተደገፍከስ ንዓኻ ህዘካ ዝኽእል ኣይኮነን ሻምብቆ ማለት እኮ እቲ ዘሞስት በቃ አቅም ዘይብሉ ናይ እንጨይቲ ዘርኢ ማለት እዩ ቀልጢፉስ እንታይ ክገብር ድኽእል እዩ ክስበር ዝኽእል እዩ ስለዚህ ምስባሩ ከይኣክል ድማስ ንዓኻ ተመሊሱ እኳ ክወግኣካ እዩ ስለዚህ እግዚአብሔር ተወከል አባይ ክብል ከሎስ ካብ ካልእ ክጎዳኣና ስለ ዝኽእል መሊሱ ኣብዝን ኣብትን ድማ ኣይትወከል ኣይትደገፍ ኣይትጸጋ ዝብል ነገራት ድማ ደጋግሙ ይነግረና ብዙሕ እንዲሁ ዘሎ ነገር ግን ሰለስተ ጥራይ ክወስድ ኣይትወከሎም ዝተባሃልና ነገራት ሓደ እዚ ኣባእላ ምሳሌ 3:5 በሙሉ ልብኻ በእግዚአብሔር ተአመን ኣብ ልቦናኻ ኣይትጸጋ ስለዚህ ተቀዳመይቲ ነገር ኣብዚ እንረኽባስ ኣብ ልቦናኻ ስንታይ ትግበር ኣይትጸጋ ኣባይ ተአመን ኣባይ ተወከል እምበር ኣብትናትካ ልቦና ኣብትናትካ አንደርስታንዲንግ ኣብትናትካ ነገርሲ ኣይትወከል ኣይትጸጋ ኣቡስ ኣይትግበሮ ኣይተውድቆሱ ኣይሄዘካን ከዘካ ዝኽእል ክድግፈካ ዝኽእል ሹር ፋውንዴሽን ኣነ ስለ ዝኾንኩስ ኣብ ልቦናኻ ኣይትጸጋ እምነት ዘድሊ ዝዩሪኹም ንዝኾነ ስጉምትና ንዝኾነ ነገርናሲ ናትና ስማርትነሲ ኣብ መወዳእታ ሓሲብና ኣቢልና ገለሲ ሰብ ስለ ዝኾንና ስትራቴጂ በሎ ታክቲክ በሎ ፕላን በሎ ኩሉ ንግበር ኢየሱስ ጎይታይ ግን ኣብ መወዳእታ ናይ ሰብ ስለ ዝኾነ it can fail ናይ ገዛእ ርስኻ ስለ ዝኾነስ ምንም አሹራንስ የብልካን ጽባሕ እንታይ ይኸውንሲ ኣይትፈልጥና ጸቢካ በታ ዝተራእየትካ ኢኻ እንታይ ትገብር ዘለኻ እዚ ይኹን ኢልካ ትውስን ዘለኻ ኣብ ኣምላኽ ክኸውን ከሎ ግን ነቲ ዘይትሪኦ ዘበለ ሁሉ ዝርየልካ ነቲ ስኻ ዘይትፈልጦ ዘበለ ሁሉ ዝፈልጠልካ ኣነስ የማነይ ጸጋመይ ደይፈልጥ ኣባኻየ ድውከል ክትብሎ ከለኻ ኣባኻየ ድወድቅ ክትብሎ ከለኻ ግን እሱ ይህዘካ ስለዚህ ኣብ ልቦናኻ እንታይ ትግበር ኣይትጸጋ trust in the Lord do not lean on your own understanding ኣብትናትካ ነገርሲ ሊን ኣይትግበር ኣይትወከል ክስበር ዝኽእል ነገር እዩ ደይትፈልጦ ነገር ብዙሕ ኣሎ ስማርት ኮይንካ በቃ ሁሉ ፈሊጥዮ ገለ ኢልካሲ ኖ ደይፈለጥከዮ ደይረኣኻዮ ነገርሲ ጽባሕ ንጎ ቦሎኽ ክብል ይኽእል መንዶ 2020 ከምዚኣ ትሓልፍ ኢልና ሓሲብና ካብዚ ንላዕሊ ኮጂ ኣምላኽ እዩ በቃ ጽባሕሲ እንታይ ይዛላስ ኣይፈልጣን ንኽንብልሲ ዝገብረና እኮ እዚኣ በቃ ኣባይ ቤት ትምህርቲ እኮ ኣይና ሓሊፍና ሓደ ዘይተነበየ ሓደ ዘይምፃእ ሓደ እኳ ዘይፈለጠ ሓደ እኳ ክሳይ ዘይገበራስ ድንገትሲ ነገራት ግልብጥብጥ ኢሉ
ስለዚህ ኣብ እግዚአብሔር እዩ ምውካልና ኸውን ደለዎ ኣብ ልቦናና አይነት ጸጋ አይንወከል ይብለና ካልኣይ ድማ ኣብ ሃብትና ምሳሌ 11:28 በሃብቱ ዝእመን ይወድቕ ጻድቃን ግና ከም ቆጽሊ እንተይገብሩ ይልምሉ እጂ ኣብ ሃብትኻ እኮ ክትጽጋዕ ቀሊል እኮ እዩ ካብ ኣምላኽ ምጽጋዕ ካብ ኣምላኽ ምውዳቕ እኮ ገለ ሃብትኽ መጽእ ከሎ ገለ ነገራት ክህሉ ከሎ እኮ ኣቡ ምውካል ኣቡ ምጽጋዕ እኮ ንሰብ ናቹራሊ ተዝቐለሎ እዩ ኣብ ካናዳ ክንነብር ከለናሲ ኩሉ ግዜ ስታፍሪጅናስ ምልእት እያ ተኣንቶይ ዝበልናያ መንበሪኻስ ኣምላኽ ጥንትዩሲ ብጣዕሚ እኮ ብምርዳእ ብምስትዋል ተዘየምፂና እያ ፍሪጅ ከከፊትናስ ኤቭሪ ታይም ከም ዘሎ ኤቭሪ ታይም ሲ በብ ክልተ ሰሙኑስ ኣብ ኣካውንትና ዝመጽሲ ቼክ ኣሎ በብ ወርሑ ድዩ ገለ ዝመጽ ኣሎ እጂ ኣቡ ንኽንውከል ኣቡ ንኽንጽጋእሲ ፕላን ክንገብር ክንሓስብ ከሎናስ ብኡ ጥራይ ክንገብሮ ነገርናስ እቲ ዝቐለለ እዩ ግን ካብኡ ዝሓለፈ እዩ ኣቡ ክንጽጋእ ኩሉ ከሎስ ከይትበል ኣሉ ትኽእል እኮ ክመጽእ ኽእል ምስ ገንዘብካ ከለኻስ ምንም ግን ደይትገብረሉ እኮ ክኸውን ይኽእል እንታ ዝበልኩኹም እዛ ናይ ዝሓለፈ ዓመት እኮ ኣባይ ትምህርቲ እያ I think ነጊረኩም ነይረ መስለኒ ናተይ ኤክስፒሪየንስ ኣብዚ ፓንደሚክ ድግርም ድበለትኒ መዓልቲ ሓደ መዓልቲ ኣብዚ ኣምስየ መጀመርያ ዝመጸሉ ግዜ ብዙሕ ኣቓልቦ ኣይሃብክዎን ዳሕራይ ንገዛ ኸይድ ከለኹስ ጸባ ይብሎምን እሞ ኢላትኒ ሳሌም ጸባ ተማልኣሎም ኢላትኒ ዳሕራይ ህራ ኢለ ናብ ሱፐር ስቶር ከይደ ሱፐር ስቶር ኸደልኩም ኣለኹስ ጸባ ዝበሃል ነገርስ የለን ቀደም ካብቲ ዝገርመኒ ዝነበረ ነገር መጀመርያ ኣብዛ ዓዲ ምስ መጻኹስ ዝኹሉ ጸባስ ካበይ ዝመጽእ ዓይነት መወዳእታ ደይብሉ እምበርዶ ካብ ላም ድዩ ተሓሊቡ ዝመጽእ መጀመርያ ኣብዛ ዓዲ ዝመጻ ኩሉ ከምኡ ይትገርመኒ ነይሩ ምክንያቱ ትፈልጥዎ ኢኹም ቲ ዘ ሆል ላይንሲ ጸባ በጸባ እዩ በታ መዓልቲ እቲኣ ኸይድ ኣለኹስ ሓንቲ ጸባ የለን ገንዘብ ኣለኒ ጸባ ግን የለን ዋ ደቅና ዳ እንታይ ክሰትዩ እዮም ከተሓሳስበኒ ዝጀመረ መጀመርያ መዓልቲሲ ሾክ ድገበረት ንሳ እያ ዳሕራይ ናብ ሴቮን ከይደ ኣብኡ እንተረኣኹስ የለን ሓንቲ ተጨረማሚታ ደጊኣስ ገዲፎማ ረኺበ ዳሓን ኣምላኽ መስገን እዚኣውን እንቋይ ሰሃና ኢለ ንኣ ሂዘያ ኸይደ እንታይ ክብለኩም ደልየ ከሎካስ ምንም ዘይትገብረሉ ክኸውን ይኽእል ስለዚሁ መጽሐፍ ቅዱስ እንታይ ዝብለና ዘሎ ኣብ ሃብትኻስ እንታይ ኣይትግበር ኣይትወከል ምንም ዘይብልና ጊዜስ ኣምላኽ ኣንቢሩና ዶ ኣይኮነን ስለዚህ ሕጂ ስለዝረኸብና በቲ መጠን ናይቲ ኣካውንትና ገለ ኣይኮናን ክንሓስብን ልብና ክነውድቕ እንድግባአና መንበሪና ኣምላኽ ጥንቲ ባዕሉ ኢየሱስ ጎይታ እዩ ስለዚህ ኣብዝስ ኣይትወከል ክስበር ድኽእል ነገር እዩ ዝብለና ሳልሳይ ድማ ኣብ ሰብ ከይንውከል መጽሐፍ ቅዱስ ይነግረና መዝሙር 111 ቁጥር 8 ከምዚ ይብል ካብ ኣብ ሰብ ምውካልሲ ኣብ እግዚአብሔር ምዕቋብሲ እንታይ ይገብር ያይሽ ኣብ ሰብ ተኣሚንካ ኣብ ሰብ ተወኪልካ ሰብ ስለ ዝኾነ ፌል ክገብረካ እዩ ኣቕሙን ክእለቱን ነገሩንሲ ድሩት እዩ ኣብ እግዚአብሔር ተወኪልካ ግን ከምቲ ዝበልኩኹም ዘተኣማምን ጽኑዕ መሰረት እዩ እሱ ኢየሱስ ክርስቶስ ጎይታ እዩ ስለዚህ መጽሐፍ ቅዱስ መጀመርያ ብዛዕባ ምውካል እምበኣር ትእዛዝ እዩ ኣብ ኣምላኽ ሲ ተወከል ኣብ ኣምላኽ ሲ ተደገፍ ተጸጋዕ ተኣመን ይብለና እዩ ኣብ ካልእ ነገራት ድማ ልብና ከይነውድቕ ምውካል ናቡ ከይንገብር ኣቡ ከይንጽጋዕ መታንሲ ይነግረና እዩ ኣልዩ ናባይ ደኣ ንኣይ ደኣ ተወከለኒ ኢየሱስ ጎይታ እዩ ካልኣይ ማዓስ ክንወከሎ ኩሉ ግዜ እንዲ ትመልሲ ግን ሓደ ክልተ ነጥብታት ከልዕል ባይብለኒ ብፍላይ ንምውካል ከቢድ ድገብሮ ጊዜ ኣሎ እጂ ነገር ኩሉ ምስ መላለአ ኣምላኽ ይመስገን ጎይታ ይባረክ ገለ እንዳበልና ክንከይድ ቀሊል እንዲሁ ገገለ ጊዜያት ግን እግዚአብሔር ምሳይ ኣሎ ኣብ ኣምላኽ በቃ ተስፋ ይገብር
ንኣምላኽ ይተኣማመን ንኣምላኽ ይውከሎ ንኣምላኽ ይጽግኦ ክትብልሲ ዘይተባብኡ መዓልታት ኣሎ ኣብዘን ጊዜያት ንኣምላኽ እናተኣመናዮ ክንከይድ እዩ ዝግባእ ቀዳመይቲ ኣብዛ ካልአይቲ ነጥበይ ማለት እዩ ክጽልምት ከሎ you know sometimes ምልእ ክብል ከሎ ከም ዝበልኩኹም እዩ ነገር ከግልብጥብጥ ክብል ከሎ ክጽልምት ከሎ ሓደ ጊዜ ዝመስለና ንኣምላኽ ዳን ክትሓስቡ ትገብረኩም ያዚኣ ግን ክገድፋ ከም ዘላ ንኣምላኽ ትፈልጡ ዲኹም እቲ ጽቡቕ ክንከውን ከሎና ጥራይ እሱ ዝድግፈና ነገር ድማ ቁርብ ጽልምትምት ክትብል ከላ እሱ ዘየለ ኢና ንገብሮ እንዳመጻው ከለኹ ናብ ቸርች መኪናይሲ ሸተት ኢላ ናብ ገደል ኣትያ ናብ ጉርጓድ ኣትያ ኣምላኽ ይመስገን ኢሉ ዝመስከረሎ ዲ ከማነይ ናተይ ጥፍዓት ነይሩሞ ፖሊስ መጺኡ ወሲዱስ ኣሲሩን ናብ ቤት ማእሰርቲ ኣምላኽ ይመስገን ኣምላኽ ምሳይ ነይሩ ኢሉ ዝመስከረሎ ግልብጥ ኣብልዋሞ ዮሴፍ የዘብለኩም ዘለኹ ጉድጓድ ከኣቱ ከሎስ ኣምላኽ የለን ዲዩ ቤት ማእሰርቲ ከኣቱ ከሎስ ኣምላኽ የለን ዲዩ ሕጂ ንኣምላኽ በተሰናይነቱ ጥራይ ሰናይ ክኸውን ከሎ ጥራይ በቃ ኣምላኽ ምሳና ከም ዘሎ ንሓስብ እንድሕር ኮይና ንኣምላኽ እንታይ ንወስደሉ ለና መስለኩም ከይተረዳእና ኩሉ ጊዜ ሉዓላዊ ንኹሉ ዝገዝእ ምዃኑስ ንርሶ ኣብ ገገለ ጊዜያትሲ ንህና ኣይመስለናን ኣበይና መንገዲ በየና ይገይሩ ወሲዱሲ እግዚአብሔር ናበይ ከም ዘምጻአና አይንፈልጥን እምበር ኣብ ኩለን መንገድታትናሲ እግዚአብሔር አሎ ስለዚህ ንኣምላኽሲ ኣብ ኩሉ ጊዜ እንታይ ክንገብሮ ይግባእ መስለኩም ክንእመኖ ክንውከሎ ጆርጅ ሙለር ድበሃል ጀርመናዊ ሰባይ ዳሕር ግን ኣብ እንግሊዝ ዝነብር እንታይ ኢሉ መስለኩም ጸገማት ዘን ሓርጎጽጎጽ እንታይ ኢሉ ይገልጸን መስለኩም ፌዝ ፉድ ናይ እምነት ምግቢ ይብለን ምክንያቱ ተሐልፍ ከለኻ ብኡሲ ንእግዚአብሔር ወይ ክትብል ንእግዚአብሔር ክትጽውኦ ኣምላኸይ ክትብሎ ክትውከሎ ክትድገፎ እግዚአብሔር እንታይ ይገብረካሎ የለማምደካሎ እቲ ነገር ሓሊፉ ምስከደኸ ሓንቲስ ነገርሲ ሰኒቅካለኻ ኣምላኽሲ ኣብ ከምዚ ጊዜ ይደልየናዩ ሓንቲ ታሪክ ነግረኩም ሉቃስ ምዕራፍ 8 ክልተ ጊዜ ይዙ ነገር ኮይኑ ተቀዳመይቲ ዝኾነት ኢየሱስ ምስኦም ከሎ ዝኾነት ኢየሱስ እንታይ ይልዎም ንሳገር ንኺድ ናብቲ ማዕዶ ይልዎም እሳቶሙን ሕራ ኢሎም ናብቲ ጀልባ ኣትዮም ጎይታውን ምስኦም ኣትዩ ብድሕሪት ናይታ ጀልባ ኣትዩስ እንታይ ገበረ ይብለና ደቀሰ ይብ ዳራይ ጎይታ ደቂሱ እጅ ክተስተብልዋ ዝደሊ ዚያ ክልተ ነገራት ንሳገር ዝበለ መንዩ ኢየሱስ እዩ ስለዚህ at the center ናይቲ ፍቃዱስ አብዮም ዘሎ ንሳገር ይልዎምዩ እና ተሳገሩ ቃሉና ፈጸሙ ያ ኢየሱስን ምስኦም አሎ ፍቃዱና ፈጸሙ ቃሉና ፈጸሙ ኢየሱስን ምስኦም ከሎስ ንፋስ መጽዩ ማዕበል መጽዩ ታጃልባ ዳርጋ ክትህል ደልያ አብዝ ማእኸል እዚ እና ተጨነቁን ከሎስ ኢየሱስ ብድህሪት እንታይ ገይሩሎ በጥሉሎ ዳራይን ኢየሱስ ነቅሪቆም አተስየሞ ጎይታ ይለሞ እንታይ ከም ዝሓተቱ ረአዩ ምስተሳልሰይት ነጥብና ሳት ኸይድያ ክንጠፍ ኸለናሲ ግድዶ የብልካ ይለሞ በቃ ንኽንጠፍሲ ግድዶ ትብለና ግድግድዶ የብልካንዩ ኬር አይትገብረልና እንዲኻ ንጠፍ እንዲና ደልና بدل الكاس نزنفاسي ጸጥ ደይተብሎ ገለስ ደይትገብር ጎይታ ተንሲኡ ነተነፋስ ገስቲጹ ጸጥ አብሎ ዳር ግን ሓደ ሕቶ አትይተው which ኩል ጊዜና አናውን ይብለናይ ማለት ነው እምነትኩም ሲ አበያላ ዳይሉ እጂ እምነትኩም አበያላ ይብሎም ተኮይኑስ እንታይ ድጽበዮም ነሩ ማለት ነው ምሱ ድቅሱ ሃርጎጽጎጽና በለት ከላ ተማዕበል ኖ ኢሉና እንዲዩ ታቃል ኢላል ክሳ ንሳገርሲ ታቃል ከተሳገረና እሱን ምሳናለሁ ባይዘዌ ታጀልባ ኮደ ይኮነት እትቃል ኮ ይደሳገር ጴጥሮስ ዶ በትቃል ደይኮነን አብለ ለማይ ከኸይድ ኻለ ስለዚህ ተመእማንኩም ሲ አብት ጀልባ ደገለደ ይኮነስ አብታቃል
كتسجريغا انت لوكاس كتسجريغا اتاغاليا تسجر يسوع غويتاي سلازي وير دي تفيزكم سي ابيالو امنتكم سي ابيالا سلازي معازينا كنوكلو دغبا نجر كم زخون كلو زي ما السلك خون كلو نفاسن معبلاتن سي ابيوتنا خمص خلو فاينانشال ديو بتنا زمسل ديو بحال منقد تاسي بقى ريليشنشيب ديو غلاديوس زناوصو نغرات كمص خلو ذات از وين اتا امنتك شعاع تدلي موكل شعاع تدلي بيت كريستيان ممصا صلوت ممصا بقى مملاخ ممسغان شعاع تبزح زلوا شايا املاخ سي ابيلو امنتك زبلك باي سلازي معاس اينانا املاخ نوكلو نجر كصلمت كلو معبلات كتنسخلو نفاسن معبلاتن سي نابزن كبلنا خلو تاجلبانا كتناوص كلا شا امنت تدلي شا بእግዚአብሔር موكل تدلي كالاي دما ابزي تردانا ነገራት زياون تا تخبد غزيا ناملاخ موكل ግን شايا دما تدلي እጅ ነገር ሁሉ እጅ ባይዘው ከምዝ ፍቅር ስለዘበልና ይኮንና ናብ አምላኽ ንወከልኮ ንአምላኽ እናፈለጥናዮ ምስ እግዚአብሔርና ተጓዝና ትምስ አምላኽ ዘለና ነገር እናጠበቀ በቃ ምስ አምላኽ ዘለና መንገድ ህይወቲ በቃ መንፈሳዊ ነገር እንዲሁ ዘይረአ እንዲሁ ስለዚህ ምስ ዘለና ነገራት እና አበየ ኸይድ ከሎ እተመወካልናውን ብኡ መጠንና በዝሕ ይዝመጽ سبنا تصلينا يصلوا سب تخوينو كل غزي يصلي املاح دما بقى خملسلو كسمعو صلوتو خملس كري كلو امناتو بو متن كب እንዳበለ ይዝመጽ ስለዚህ ገለ ነገር ክትነግሩም ከለኹም ደሕጉስኑ ሰባት አለው ክንጽሊና እጂ ታኽንጽሊና ሰይላስ ክንጽሊና ይኮነትን ክንጽሊና አምላኽ ይፈልጦ ምስጸለኹስ ክምልሶ ክገብሮ do not worry አጆ አምላኽ ይሰምዩ ዝብልሲ ኮንቪክሽን አለው ምትእምማን አለው ካምንታይ መጽዩ ካብ ህይወት ካብ ተቅሰመ ምፍላጥ ዘሐለፈ ዩዚ ይሐወይ ኤክስፒሪየንስ አለው ናአምላኾም ሲ ዝፈልጡ ሰባት እዮም ዚኦ ስለዚህ ምስ አምላኽ ሲ ክትከይድ ክትጓዝ ከለኻስ እናፈለጥካዮ አምላኽ ሲ በቃ እናገበረልካ ዋው እናበልካ ክትከይድ ከለኻ እናተነድቀይ ዝመጽ እናበለይ ዝመጽ ስለዚህ አብገገለ ጊዜያት አእምሮና ዘይርድኦሎ ኢንፋክት አብገገለ ጊዜ ታይደ ይኮነስ ዝበዝሐ ጊዜ እምነት ሲ ነት ዘይረአስ ምርዳእ እኮ ነዝኮይ ክትርድኦና አብዘይ ትኸል ነገራሲ you just ተአምን you just trust him አባኻ ወከላለኹ ትብሎ ጎይታና ኢየሱስ ክርስቶስ አብ ሉቃስ ምዕራፍ 5 ናባል ጴጥሮስ መጽዩ ናባል እንድሪያስ መስመጸ ንሳቶም ሙሉ ለይቲ አሳኽ ገፉ ሐዲሮም ፈቲኖምሲ ነተመርበቦም እና ሐጻጸፉ እና ሐጸቡ ጸንዮም መርበቦም ከሐጽቡ ከአጻጽፉ ማለት ናይታ ማልት ስራሕ ተወዲ አላስ ደን ቀለም ዝለክሰብ ታናይ መወዳእታ ነገር ድገብራስ እንተያ ታብራሹ تا زحصبلا قال كلنسي حصاصيبو يود خيد تا زلخيلا ندهر حصاصيبو تزي كيدو صباح امن خوينا يخصرهم اسا زغفف دما سعرلو قاللو بزوح نغراتو نتمربب زحزو ስለዚህ ጽባህ ከሰርሐሉ መታን ነተን ኩለን አጽሪው ሐጺቡ አጻጺፍ ይዝኸይድ ስለዚህ እና አጻጻፉን እና ሐጸቡን ምስጸልሁዎ ጎይታን ታይልዎ ጴጥሮስ ይልዎ ጀልባኻ አካሪየን ያለቃህን ይልዎ ነተጀልቡ ተለቂሁ ጎይታ አብታ ጀልባ አትዩ ቁሩብ ካብት ባህሪ ፈቀቀብልዋ ተሰብድማ ብትገምገም ባህሪ ኮፊሉ ንሱ አብታ ጀልባ ሆይኑ ሳቶም ድማ ብትገምገም ባህሪ ኮፊሎም ከለውስ እግዚአ ጎይታና ኢየሱስ ክርስቶስ ከምህሮም ጀሚሩ ከመድረኽ ተጠቂሙላ ማለት ዩ ታ ጀልባ ድማ ተፈልጡ ዲኹም እንታይ ብሉ መስለኩም አብ ባህሪ ከማ ሆይንካ ክትዛረብ ከለኻ ልክ ስፒከር የለን በትግዜቲ ከም ስፒከር እንታይ ገብሩ ይቃልዩ ብዙህ ከኸይድ ይኸይሉ ስለዚህ አባ ሆይኑስ ንብዙሃት ምሂርዎ ትትምርቱ ምስወደአ ንጴጥሮስ ከምዚልዎ ጴጥሮስ ይልዎ
نابت تلقي فقاقبل وسدنا تجلبخا نتمربب كاد ما انت يقبرو دربيو يلو زعامت زي اخي اتوت كلا نجزع رسين نفس وكفكم من زصلخو وصلوت زي ابز عامت زي تسفا زقرصنالو قدم حجي بقى زبلنايو نغرات انتلو كم እንደገና ገና نقالو تامنا كنسغوم ኢየሱስ ክርስቶስ ጎይታይ ጴጥሮስ እዝምስ በሎን ታይሉ ጎይታይ ልዎ ሙሉ ለይትስ كنገፈፊና ሐዲርና ፈቲና ግን ምንም ድማ አይረኸብናን ይሉ ጴጥሮስ ገፋፍ አሳዩ አጸቢቁ በዛባ ፊሽንግ ይፈልጥ ለይት ዘይተረኸብ አሳስ ሕጅ ቀትር ከምዘ ይርከብ ይዝፈልጥ ፈቲኑ ዘአበዮ ነገር አንደርስታንድ አይገበሮን ነገር ግን ነጥቃል ግን ተአዚዝዎ even though እንተ ዘይተረዳአንውን ካበልካ ግን ከገብሬ ريهم موكل معازي زدلي بأمره خاطري وخلخس أيكونن يوز نجر قندم ما قوي تهزب لك كالك كخون كلوس شايا تموكل تدلي شايا تأمنت تدلي يسوع كريستوس قوي تاي كنريو خلناس زي مسل نجر جن انتيني بالملتيو يكاليو يسوع قوي تاي سالساي نمنتاينا خ نأملاخ نوكله تنملسي أبزح لفكرة تسمونا زتمهرنا ينين نأملاخ نوكله هذا زيابير أملاخ سي نأمنت نموكل ناس يدلي سلازخونا أبيلو أمنتكم دبل أمنا زت قلب أمنا زدلي من يو أبايد تسقى إلو زرئي سلازخونا سكن أمن يزلنا قال عين قردما زحلف سمون كم زر أنا يوك زيابير أملاخ سي أمونيو اجي املاخ من مخانو مردا بتامين امنت انتي قبرو مسلكم انا وسكخت كيد بامنت ناملاخ مفلاط ببزو منقد مالتو هانت نجر طراينا زحلف سمورينا نا املاخ هانت بحري امون مخانو امبر بكلو عينت منقدس املاخ من مخانو مفلاطسي كتامنو لبخابو كتود ابو كتصقا يدغبرك اماتيوس مراف 6 እኮ ጎይታ ከአምኑ ከወከሉ በዛባ daily life نأملاك كأمنوه نأملاك وكلوا ومتان كوي ناي سماية وافر أيوه ملو عايزرو عايزلو ناي سماية بوجنتاي قبرهم يمجبو هجي كير ناي أملاك سي فلات وتردو أمه لبهم هوا ودقو تراستم أبتزنبر أبتزغير من قد جوزوسي لبهم هوا ودقو نمنتاي السنة أواف سماية كو خمس جيرو يكلبو هجي نعملخ النافلتنا يو بزخدنا متأنسين تأزب لكم زلخو أب أملاخ دما زلونا مؤمن موكل إنه وسخي زخيد صوركا نابك زيابير دربيو نسو كدق فكايو نصادق سنكلكل كبلكاتو أي كحد قون نمنتينا نعملخ نأمنو كدق فنا نصادق دما سنكلكل كبل دق هدف أملاخ سلازي يكونا توكل كايوس زي حفر أملاخ سلازي يكونا تتأجي كايوس دربي زبلكا قدف دبلكا أملاخ سلازي يكونس نأملاخ من النتو نافلتنا نأملاخ من مخانونا تردع الناس كنوكلو يزقبا فقرنا إكزيابير نتردع الناس زبالكوهم نايماتيوس مراف 6 እኮ فقرنا إكزيابير إكزيابير كير إكزيابير نجر إننا تردعنا أبوغن وكل متاني وقيتنا يسوع كريستوس كمون دا جبرة زمهر زنبرة يوحنس كم زيلو نهنا ونتا أملاخ أبانا زلات فقري فلتنا يان أميننا يان اللونا فقر أملاخ زتردعو سب نايكزيابير فقري نايكزيابير كير زتردعو سبسي أب أملاخ لبو أهودق ندبل أيد خيد أملاخ من مخانو زفلت أسبسي نأملاخ نأمنو نتسأقو إز خيد نمجمر يا جزي مزوار زجمر سب أما كينو أتو أبتا يمان يكوف مزبلكم كلتيكم يكم تزوروا هز يمان كم زي أندابلكم يكم نمن تايو أيت التأمامنو لون دلهم كتري وخلهم ونسي كجاج أوكم زدلي زمسل سلزي حبير كي غات زور درجة
أب أملاك كن متسخلونا جن يزبل زلّه تاستيرسوس أبو يا زلّه يسوس قويتاي أب تقولوا زغيليا تتعيزا زلّه سلازي أنت توكلنا يوس زت أمامنا أملاك خبرنا أملاكنا يقول أنت تدقفنا يو أنت تتسقعنا يوسي أنت وسيدو خلات منيو كم تبلو أين تاوتيستا سايكونا كزن يغاتبل هذا صبق يروز زور جنت قوينو مصحف كمان أوتيها تنبب تخليها you don't care about تي زخون نجارات حكي عرف يغاتبل سلازي من كم زحزا تاستيرسوس بمفلات إن أنت ينخون موكل زمت مقراف زمت كم تأنتو يزبلكو كم تاموكل بيت تيت خيت بيت سعرفنا له بيت سيفتي زرخبنا له سيكيورتي زرخبنا له زتا قلبنا له زتا تحزنا له حصور تغيروس زتا تحزنا له ابز سلازلو ناس نز املاخ زي بمفلات انت ينخون عرف نبل بإيسوس كريستوس سم عرفت يغنا لكم ابا امرون اب بقى اب لبون زناوص سب بإيسوس كريستوس سم اب زبيت كسا زي هلو نا اغزيابير سلام نا اغزيابير عرفتي بإيسوس كريستوس سم يورسنا بإيسوس سم يورسكم ناي مودعتا أبا ملاخ زتوكل سب ما فلتالو تيست ويدما تسيزن ناون بقالو أبا ملاخ توكل يدلخو أيكون كن بحصيرو زي رينا خنودينا أبا ملاخ زتوكل سب مجمريا امنت يززارب كزارب كلوس كاب افوز وصسي موت هيكون اندزارب ودقت هيكون اندزارب نيجاتيف ጸለምተኛ በቃ ጭልምት ዝበሎ ሰብሲ አይኮነን ቃላቱ የፍልጥ አብ አምላክ ዘተወከለ ሰብ አብ አምላክ ዘተአመነ ሰብ ተተጸጊሁሞ ባይዘዌ እምነት ወይ ድማ ፍርሃት በተሐንጻሩ ተላጋባይ ነገር ከምዝ ሰአል አብ እምነት ዘለዎ ቦታ ሰብ እንደር መጽኻ አትሞስፌር ናትካ ናይ እምነት ነገር ይድኸው هذا دم سلم زبلو نقول نجارسي هيوت كريا خلص بقى بسألمات هزري أسب دم مسود دم تتسجيها نويو دم الأكا مسؤالك مودعتا أمنت هي مسأكان نعم لا أمنو ويقال يكون أسد مسأكا مودعتا علم كباري هيوت كبيريو نابلك يغتغير كم يازم الأكا صبوك جرو ريها يودو زغستاي كمزيو هيوت بتعمل خبيديو أزيو خبيديو كمزيو أنا sometimes أبتي هيوتنا كاب جزء أرسي جميرة مالتي صلوت كن مرة مزمور كن مرة سبكات كن سبق ترى هذا يا أمنت تمت أبدأ جاكت اللغة اللغاس هانتنا أمنت نجر ديلاس أبجي زي صلوت كميلة تمت زكو هيبوكراسي دعما ناس أب كله هيوتوس مأمانو النار كايد غيد سلازي زتوكل سب من تايف اللتيلكموني بزربو بزربو يفلت اتا سوناماوي تسبيت تذكروا عندي ريساب غزا قميطا الى تونت جيليا امنجدي انا انت زي عزيزك دو كيتبل نمن تاي مسلكم سيلكا دويلكا زربا عند حربزيو امناتك شرشريو مايتون تاي تبلي امو قبر ما اسك خونيو خمصيو اموتي دكوانك تخنز كنبلنبر غلغل إزتات كي متسمتان sometimes أبجعلز نجارسي زربا مبزحون أيدلل نابت زملكاتو بقوية أخيدا مزيود ما جيلياناي إلسا أتي إلوا ودخد عنديو سبعيك خد عنديو زربا خد كفت مسون أيدليتن حانت نجاري دهان ما يتوكلوا جنسان تايتبل الله دهان يسوع كريستوس قويتاي سلازي تيز أب أملاخ زت أمنة زت توكل سبسي زربو يفلت إمنات يوز الزرب باولوس نتيموتيوس بهمش تنجارات أرأي هنو من باريلو ما نمن سنة كاس عينا أكايلو بنابراها بقال بإمنات بنتسهنا بكايدا بزغلوس أرأي هنو ميلو هجي كابتنا أرأي دغون اللنسي حانتس إمناتي كما يجري بإمنات أرأي دغون أبصر ناس كل سب ليوف كبهاليو أنت مسيا it's an opportunity إمنتك أخذ قلت تاني أنتو أخذ متسلوا
منبرنا كو أملاخ طنتيو إلكا سرح ولا أنت وصعنا እግዚአብሔር ይዘምብረና እንበርስ ዘዝበልዎ ንደግ ምን ደርኮ الناس ተአምነታ በላ ተአብ አምላኽን በአርዝ ተወከለ ሰብሲ ቀዳማይ ነገር ዘረቡ የፍልጥ ካለ አይድማ አብ አምላኽ ዘተወከለ ሰብ እንታይ ይገብር መስለኩም አመስገናዩ የመስግን ክልቴን እኮ ተአማራጭ ወይ ተማር ወይ ተመስግን ዘማርር ሙካሉን የብሉን እቶም እስራኤላውያን እኮ በምን ታይደም ተአባይ ክሪቲሳይዝ ለተገብሩሉ ወይ ድማ አባይ ካብታ ናይ ተስፋ ምድር ዘጉደለቶም ነገር እኮ ምጉሩም ራሚያ ዘመስግኑ ሰባት አይነበሩ በአምላኽ ተአማመን በአምላኽ ድውከል አብ አምላኽ ልቡ ደውደቀ ሰብ ግን ታይ ዝገብር መስለኩም የመስግን አምላኽ ከይኮነ ሁሉስ የመስግኖ በቃ እግዚአብሔር ስለዚህ ገበረሉ ጥራይደ ይኮነስ እግዚአብሔር ከገብር ከምዝኸል አሚኑስ የመስግን እግዚአብሔር ከገበረል ካመመስጋን ጽብቅ እንዲዩ እሱኮ በእንግሊሽ ኮ ፍለ ግራቲቲዩድ ይዝባል ዘተገብረል ካሞ ቴንክ ዩ ምባል ናይሰብ ናይጠቁ ይሰብ አማኔ አይኮነን ግደፎ ማነር ዘለወሰብ ባህሪ ከሆን ድግቦ ስለዚህ ተገብረሉ ቴንክ ዩ ብላለሁ አማኔ ግን ገና ከይተገብረኸሎስ አምላኽ ይገብር ከምዝኾነ ከምዝኽል ፈሊጡስ አፉ ይኸፍት ነገር ጽልምት ምትክብል ከሎ ገና ምንም ነገር ከይኮነ ኸሎስ ምስጋና ሹይ ክበዝሕ ዘሎ ከይኮነ ኸሎስ ምስጋና በቃ አብዚ መዘምራን መጽዮም ነመስግን ይሎም በቃ እንተ አይነት ቃላት እንተ ነገር ነው ጉባኤስ ልዕል ክብል ጉባኤስ ከመስግን እንተ አይነት መዝሙር እንተምጻናሉ ይሎምኮ ብዛባና ከሐስቡ ይብሎም ኩላና ኻቤት ግን መጽኸለናስ ናአምላኽ ንምስጋንሲ ተዳሊና በቃ ስሒልናቲ ሰይፍናስ ክንመጽ ይዝግባና እማ እንታይ ዝብል ዘለኹ እቲ አብ አምላኽ ዝውከል ሰብ መፍለጥዩስ ምምስጋኑ ያሪኮ በምንታይ ወዲቁ በምስጋና ደይ ኮይና ሸዓተ ማልቱ ዙርዎ ተባሂሎም ቀድሚው እኮ ተጌሩ ዘይፈልጥ ነገር እኮ በምስጋና መለከት በመንፋህ በጩሃት መንደቅ ወዲቁ አይፈልጥኒ ኢያሱ ግን መጽኡ ነግሮም ከሎሲ ዚዮም ሰባሲ አሚኖ ሸዓተ ጊዜ ግን ዞረይና ይለሙ ሸዓተ ማልት ታሻበይት ማልት ድማ ሸዓተ ጊዜ ግን ዞረይና ዳራይ ከነግረኩም ከለኹ መለከት ክንፋዩ ኩልኻትኩም ሲ ከተውጉሑይኩም ሻኸ ትዝኸውን ክኸውን ሸዓተ ማልት ክዞርዎ ከለው አነ እንታይ ብል መስለኩም ቁርብ ክራክ ናገበረ እንተ ዝኸይድ ነይሩ ገለኳ ንእምነት እኮ ጽቦ ይምሽ ግን ከሙ አይኮነ 7 days ከኸዱ ከለውሲ እቲ መንደቅ እንሐፀራ ይከደ ወይ ክራክ አይገበረ ወይ ገላ አይገበረ ከምዘለው ወይ ከምዘለው ወንከሎ ግን ንሳቶም መለከት መስተነፈስ ምስጋና ጀሚሮ ወዲቁ ድማ ከም ተገድሩ ከሎ ነገርና ምስጋና ነምጽ ነገርና በቃ ምንም ነገር ተስፋ ዘይብሉ ዝመስለሉ ጊዜ እንከሎ አይንና ምንም ነገር ዝሪኦ ነገር አብ ዘይብሉ ጊዜስ አፍና ይከፈት ምስጋና ይበዝሕ ኢየሱስ ጎይታ ክብርና አምላኽና ይሁን ስለዚህ አርባዕተ ነገራት የለም አብ አምላኽ ምውካል ትእዛዙ ማአሲና ክንውከሎ ዝግባ ክጽልምት ከሎ ከይርዳአና ከሎ ንምንታይና አምላኽ ንውከሎ አምላኽ ሙን ስለዝኾነ ፈቃር አምላኽ ስለዝኾነ ድማ ንእምነት ዝደሊ ስለዝኾነ እቲ አብ አምላኽ ድተወከለ ሰብከ ዘረቡ የፍልጥ እምነት ይዛረብ ሞት አይኮነን ትንሣኤ ይዛረብ ምስጋና የምጽእ ኢየሱስ ክርስቶስ ጎይታዩ ኩላና ኻብዘለና ያው ክንተስእሞ ክነመስግን እግዚአብሔር ይባረክ ሃሌሉያ እስኪዳውና ዘርጊህና ሁላስና እስኪ ንእግዚአብሔር እስኪ ነመስግን ነው እግዚአብሔር ይባረክ ሃሌሉያ ስኻሙና አምላኽኻ እንዳበልና እስኪ እግዚአብሔር ይባረክ አቡና ተወከልና እና ተደገፍና እና ተጸጋና እግዚአብሔር ይባረክ እስኪ ንእግዚአብሔር ክብርን ሃብ ሃሌሉያ
እወከላለሁ አባኻ እወከላለሁ አባኻ እወከላለሁ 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 አባኻ እወከላለሁ አባኻ እወከላለሁ አባኻ እወከላለሁ አባኻ እወከላለሁ እወከላለሁ ሃሌሉያ እወከላለሁ እወከላለሁ ሎመውን አባኻ ኢየሱስ አባኻ ሕጅውን አባኻ ሕጅውስ አባኻ አባኻ እወከላለሁ አባኻ እወከላለሁ አባኻ እወከላለሁ ሎመውን አባኻ ኢየሱስ አባኻ ሕጅውን አባኻ ጎይታ አባኻ አባኻ እወከላለሁ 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 አባኻ ኢየሱሰይ ሎመውን አባኻ ሕጅውን አባኻ ሎመውን አባኻ አባኻ እወከላለሁ አባኻ ይወከላለሁ አባኻ ይወከላለሁ ሜዳውን አዘርጊና እስኪን መወዳታን እግዚአብሔር ንባርከው እግዚአብሔር ነመስግን ነው ኢየሱስ ጎይታ እሙን አምላኽ ሃሌሉያ ጽኖ ሃሌሉያ አዊና ተወኪልና ዘለና አዊና ተጸጊና ዘለና ሃሌሉያ መንበሪና ንሱ ይሆኑ ዘሎ አዊና ተማቂምና ዘለና ስምካ ይባረኽ ስምካ ይባረኽ ስምካ ይባረኽ ስምካ ይባረኽ ሃሌሉያ ሃሌሉያ እስኪ ነመስግን ነው እግዚአብሔር ይባረኽ ኣብቲ ኩሉ ንጽበዮ ነገራት እግዚአብሔር እሙን አምላኽ እዩ ንተስፋ ቃሉ ንሱ እሙን እዩ ንቃል ኪዳኑ ንሱ ሃሌሉያ እሙን እዩ ንዝሃበና ዘበለ ሁሉ ተስፋታትን ቃልን እግዚአብሔር እሙን እዩ ነመስግን ነው እስኪ ንጎይታ ሃሌሉያ ሃሌሉያ ከይኮነ ከሎ እስኪ እግዚአብሔር ንባርኮ ነመስግን ነው ኢየሱስ ጎይታ በእምነት ዓይኒ እናርአና እስኪ ንባርኮ ኢየሱስ ጎይታ ንትንጽልይዎ ዘበለ ሁሉ ሃሌሉያ ንሱ ከም ዝህበና ኣሚንና ሃሌሉያ ነመስግን ንባርኮ ንባርኮ ንባርኮ
እግዚአብሔር ዝተወከለ ተስፉ ድማ ብዙገበረ ከምታ ዘይትናወት ከረንጥዮንዩ ዝገብሮ ድማ ኩሉ ክሰልጦዩ ኣብ እግዚአብሔር ዝተወከለ ተስፉ ድማ ብዙገበረ ከምታ ዘይትናወት ከረንጥዮንዩ ዝገብሮ ድማ ኩሉ ክሰልጦዩ ኣብ እግዚአብሔር ዝተወከለ ተስፉ ድማ ብዙገበረ ከምታ ዘይትናወት ከረንጥዮንዩ ዝገብሮ ድማ ኩሉ ክሰልጦዩ ተመስገን አምላክ ተመስገን ኢየሱስ ተመስገን አምላክ ስምካ ይክበር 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 እንከሎ አቢዱ ኩሉ ነገራትይ ፍጹም አይጭንቅን አይሸበርናን ትኩሉ ዝኽእል አቦ ካብ ኮነኒ ነገር ሂዝውስ የለን ዘስካኒ የለን ዘስክአኒ ተመስገን አምላክ ተመስገን ኢየሱስ ተመስገን አምላክ ስምካ ይክበረለ እግዚአብሔር አምላኽናን አቦናን ብጎይታ በክርስቶስ ኢየሱስ ስም ደጊምና ነመስግነካሎና ኩሉ ክብሪ ኩሉ ምስጋና በስም ኢየሱስ ክርስቶስ ተጠቅልሎ ንአኻ ይሁን ጎይታ አባኻ ክንእመን አባኻ ክንውከል እግዚአብሔር አቦ ሙሉእ ንብሉ እግዚአብሔር አቦ በኢየሱስ ክርስቶስ ስም አባኻ ክንድገፍ አባኻ ክንጽጋ ኣብ ኩሉ እንኸዶ መንገዲ ንሃልፎ እግዚአብሔር አቦ ጎደናታት ኩሉ በኢየሱስ ክርስቶስ ስም አባኻና ተወከልና ንአኻና ተአማመንና እግዚአብሔር አቦ ክንጓዝ ክንመላለስ መታ ንነፍስ ወከፍና ክትረድአና ክትድግፈና በኢየሱስ ስም እጸልያለሁ ልብነፍስ ወከፍና በኢየሱስ ክርስቶስ ስም እግዚአብሔር አቦ አባኻ በኢየሱስ ክርስቶስ ስም ዝተጸገአ አባኻ እግዚአብሔር አቦ በኢየሱስ ስም ዝተአማመነ አባኻ ዝተወከለ ኸውን በኢየሱስ ስም ደጊመ እጸልያለሁ ካብ ካልኦት እግዚአብሔር አቦ ነገራት ኩሉ በኢየሱስ ክርስቶስ ስም የእንትናን ልብናን እግዚአብሔር ክነልዕል መታን ክትድግፈና እጸልያለሁ እግዚአብሔር አምላኽና በስም ኢየሱስ ክርስቶስ ንስኻ ስለትገብር አንደበትና ስለትልውጦ እግዚአብሔር አቦዬ በኢየሱስ ክርስቶስ ስም እምነት እናተዛረብና ናአኻ እናመስገና እናኽበርና እግዚአብሔር አቦ ክንከይድ መታን ስለትድግፈና ይመስገነካለሁ በስም ኢየሱስ ክርስቶስ ኩሉ ክብርን ኩሉ ምስጋናን ተጠቅልሉ በኢየሱስ ክርስቶስ ስም ናአኻ ንበይንኻ ይኹን እግዚአብሔር አምላኽ ይባርኩም ጸጉ የብዛሃልኩም ገጹ የብራሃልኩም ሰላሙ ድማ ይሃብኩም ቤትኩም ህይወትኩም ሓዳርኩም ደቅኹም ናትኩም ዝኾነ ነገር ዘበለ ሁሉ በኢየሱስ ስም በአምላኽ ተባረኸ በአምላኽ ድማ ተሐለወ ይኹን ኣብ ትኸድዎ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደጌታት ጸላእትኩም በሽም ኢየሱስ ክርስቶስ ውረሱ ብርሃንኩም መመሊሱ ይድመቅ ሰሙንኩም በኢየሱስ ስም ተባረኸ ይኹን ጎይታ ኢየሱስ ይባርኩም በሰላም